ሰላም ኩላትኩም ነዛ ሓፃር መልእኽቲ ትሪኡ ዘለኹም መጀመርያ ሰላምታ የቕርብ ሎማዓንቲ ኣብ ትምህርቲ ኮይነ እየ ንእሽተይ ሓሳብ መፂኣትንስ ዘየካፍል ኢለ እየ ማለት እዩ ኣብኡ ከለኹ ከዓ ይመሃር ካባኹም ማለት እዩ ሕጂ ብዛዕባ ምንታይ ክዛረብ ደልየ ኩሉ ሻዕሲ ኣብ ሂወትና ከምዚ መሲሉኒ ንብል ኢና ወይ ከምዚ እንዲ መሲሉኒ ሕጂ እታ መሲሉኒ ሲ እንድሕር ብኣሉታዊ ሪኢኻያ ምስ ሰብ ክተባእሰካ ትኽእል እያ ማለት እዩ ሕጂ ሓደ ሰብ ሲ ዝኾነ ነገር ኢሉካ ንስኻ ግን ካልእ እንድሕር መሲሉካ ምስኡ ክትሓረቕ ትኽእል ኢኻ ብፍላይ ከዓ እንድሕር ዘይሓቲትካዮ ማለት እዩ ወላ ፎር ኤግዛምፕል ወላ ኣወንታዊ ነገር ይኹን ሰላም ኢልካ ሓደ ሰብ ሲ ክልተ ሰብ እንድሕር ኣለኻ ብድሕሪኻ ሓደ ኣሎ ማለት እዩ ሕጂ ሰላም ኢሉስ ንዓኻ ድበለካ ክመስለካ ተረኻ ግን ድሕሪኻ ካልእ ፀኒሑ ሕጂ መሲሉካ ኣሎ ማለት ንዓኻ ሰላም ድበለካ ከምኡ እውን ካልእ ነገር ማለት እዩ ኣብ ኣእምሮና ንገብሮ ነገር ይመስለና እዩ ማለት እዩ ኣብ እኩብ ሰባት ከለኻ ድዩ ሓደ ሰብ ዝተዛረቦ ከምዚ ንዓይ ክወቅስ ኢሉ ድዩ ከምኡ ድብል ዘሎ ምናልባት ምስቲ ናትካ ሲትዌሽን ዝኸይድ እንድሕር ተዛሪቡ ሕጂ ክመስለካ ይኽእል እዩ ማለት እዩ ኣነ ኩሉ ሰብ ኣብ ሂወቱስ መሲልዎ ይፈልጥ ኢለ እየ ዝግምት እንድዒ ንዓኻ ወይ ንዓኺ ከመይ ትብሎ ከመይ ትገልፅዎ እንድዒ ማለት እዩ ኣባና ይምርኮስ ግን ኣነ ከምኡ ኢለ ይግምት ማለት እዩ ወላ ኣነ እውን ኣብ ሂወተይስ መሲሉንስ ይፈልጥ እዩ ዝኾነ ሕጂ እቲ መሲሉካ ዘሎ ከየረጋገፅካ ግን ኣብ ሓደ መደምደምታ ባዕልኻ እንድሕር በፂሕካ ምስ ሰብ ክትበኣስ ትኽእል ኢኻ ወይ ንነብስኻ ኢኻ ትጎድእ ውሽጥኻስ ሕማቕ ይስማዓካ ከምዚ ድዩ ኢላ ወይ ከምዚ ድያ ኢላትኒ ነይራ ከምዚ ትብል ማለት እዩ ነዚ ነገር ክትፈትሖ ተደሊኻ ግን እንተደሊኻ ብኣወንታዊ መገዲ ነቲ ሰብ ክትሓቶ ትኽእል ኢኻ ከምዚ ከምዚ ልበልካስ ከምዚ ድዩ እሱ ከዓ መልሲ ክበካ ወይ ኣነ ከምዚ እንዲ መሲሉኒ እታ ነገር ተፈቲሓ ማለት እዩ ሕጂ ንእሽተይ ትመስል እምበር ምስ ብዙሕ ሰብ ክተባእሰካ ትኽእል እያ ወይ ከዓ ኣብኡ ከለኻስ ሕማቕ ስምዒት ኔጋቲቭ ሓሳባት ኣብ ውሽጥኻ ክተምፅአልካ ትኽእል እያ ስለ ኢለ ዝገመትኩ እየ ማለት እዩ ቅፅል ኢልኩም ስለ ዝሰማዕኹምኒ ብልቢ እየ ለመስግን ብሩኽ መዓልቲ ይበሮ ቻው